ከመምስኹም ዕለታዊ ዜና እንሆ። ኣብ ሰሜን ኢትዮጵያ ዝጀመረ ውግእ ናብ ካልኦት ከባቢታት ድሕሪ ምልሓኹ ኣብ ክልላት ኣምሓራን ዓፋርን ን300,000 ህዝቢ ኣፈናቒሉ 1.7 ሚልዮን ድማ ንጥሜት ኣቃሊዑ ይብል ፕሮግራም መግቢ ዓለም። ኣብ ኢትዮጵያ ን12 ሚልዮን ህዝቢ ንምቕላብ ን$426 ሚልዮን ሰፊሕ ፋይናንሳዊ ሕፅረት ከም ዘጋጠመ እውን ሓቢሩ። WFP ኣብ ዝወርሒ እዚ ነቶም ጎረባብቲ ብኹናት ዝማሰነት ትግራይ ዘለዉ ማሕበረሰባት ህጹጽ ሓገዝ ናይ ምብጻሕ ጻዕርታት ከም ዝጀመረ እውን ኣፍሊጡ። እዚ ከምዚ ኢሉ ከሎ ን5.2 ሚልዮን ህዝቢ ምስ መሻርክቲ ኮይኑ ሰብኣዊ ረድኤት ንምብጻሕ ኣብ ዝሰርሐሉ ዘሎ ክልል ትግራይ ዘሎ ኩነተ ቀረብ የንቆልቁል ከም ዘሎ እቲ ትካል ገሊጹ እዩ። ድሕሪ 2 ሰሙን ንፈለማ ግዜ ትማሊ ኮምቦይ ሕብራት ሃገራት ክሳብ ዝኣተዋል እዋን መኽዘናት ትካላት ረድኤት ተጸንቂቖም ከም ዝነበሩ እውን እቲ ዜና ሓቢሩ። 35,000 ኩንታል ዝጸዓና 100 ማካይን ትማሊ ኣብ መቐለ ከም ዝበጽሓ እውን እቲ ዜና ገሊጹ እዩ። ድሕሪ ዜና ክንውስኸሉ ኢና። ዴልታ ዝዓይነቱ ቫይረስ ኮሮና ናብ ኢትዮጵያ ከም ዝኣተወ ሚኒስቴር ጥዕና እታ ሃገር ኣረጋጊጹ። ዝሓለፈ ቅነ ጥራሕ ኣብ ዝተኻደ ምርመራ ልዕሊ 8,000 ሰባት በቲ ቫይረስ ተለኺፎም ከም ዝተረኸቡ እቲ ቤት ዕዩ ኣፍሊጡ። ሚኒስትር ጥዕና ኢትዮጵያ ዶክተር ሊያ ታደሰ ዴልታ ቫይረስ ኣብ ኢትዮጵያ ከም ዝተኸሰተ ምግላጽን ዝሓበረ ትካል ዜና ኢትዮጵያ በቲ ሓድሽ ዓይነት ቫይረስ በዝሒ ዝሓሙ ዝሳቐዩን ዝሞቱን ሰባት ኣዝዩ ይንህር ከም ዘሎ ተጠቒሱ ኣሎ ይብል መለስካቸው ኣምሃ ዝለኣኾ ሪፖርት። ሚኒስትር ጉዳያት ውሽጢ ሃገር ሱዳን እቶም ኣብ ካርቱም ዝተታሕዙ ልዕሊ 70 ካርቶናት ኣጽዋር ኣካል ብነጋዱ ኣጽዋር ዝኣተወ ሕጋዊ ኣቑሑ እዩ መባሉ ትካል ዜና ሮይተርስ ገሊጹ። ሰበስልጣን ሱዳን ነቶም ካብ ካርቱም ብነፋሪት ዝኣተዉ ካርቶናት ከም ዝሓዙ ዝገለጸ ዜና እቶም ኣጽዋራት ኣብ ልዕሊ መንግስቲ ገበናዊ ተግባር ንምፍጻም ኣብ ጥቕሚ ክውዕል እዩ ዝብል ጥርጣረ ሓዲርዎም ከም ዝነበረ ንትካል ዜና ሱና ብምጥቃስ ጸብጺቡ። ንናይ ለይቲ መጉልሂ ኣቑሑት እውን ዝሓወሰ እቶም ኣጽዋራት ቀዳም ምሸት ብነፋሪት መንገዲ ኣየር ኢትዮጵያ ናብ ካርቱም ዝኣተወ እዩ። ብሰንኪ ዝለሓኾ ውግእ ናይ ትግራይ ከምኡ እውን ይህነፅ ዘሎ ገዚፍ ግድብ ህዳሴ ኣብ መንጎ ሱዳንን ኢትዮጵያን ውጥረት ነይሩ ከም ዘለውን እቲ ዜና ይሕብር። ኣብ ጊኒ ዕልዋ መንግስቲ ፈጺሞም ንሃገራዊ ፓርላማ ዘፍረሱ መራሕቲ ሰራዊት መሰጋገሪ መንግስቲ ከም ዘቆሙ ገሊጾም። እዚ መግለጺ ትማል ሶኒ ዝተቓልሐ ድሕሪ ሓባራዊ ኣኼባ ኣዘዝቲ ሰራዊትን ሰበስልጣን ሰንበት ዝተኣስሩ ፕረዚደንት ኦልፋ ኮንዴን ዘካየድዎ ሓባራዊ ኣኼባ እዩ። ወታደራዊ ኮሎኔል መሟደይ ዱምባያ መንግስቲ ሃገራዊ ሕብረት ከቕውም እዩ ዝብል መብፅዓ ሂበሎ። እዋን ስግግር ይብል ንሱ ኣብ ትሕቲ ተስፋን ምስ ባዕላ ዝተዓረቐትን ንኩሎም ደቃ እትበቅዕን ሓዳሽ ጊኒ ክትህልወና እዩ ይብል። ንሰበስልጣን መንግስቲ ዝነበሩ ናይ ምህዳን ወፍሪ ኣይክህልን እውን ይብል። ናይ ጊኒ ፕረዚደንት ኣልፋ ኮንዴ ኣብ ጎኒ እቶም ኮሎኔል ኣብ ሓደ ክፍሊ ኮፍ ኢሎም ዘርኢ ፎቶግራፍ ኣብ ማሕበራዊ ሚድያ ተረኣየሎ። 83 ዓመት ዝዕድሚኦም ኮንዴ ጉድኣት ከም ዘይወረዶምን ምስ ሓኻይሞም ይራኸቡ ከም ዘለውን እውን ወታደራዊ መራሕቲ እቲ ሃገር ይገልጹ። ሕቡራት ሃገራት ፈረንሳይን ደንበ ማሕበረሰብ ቁጠባዊ ሃገራት ምዕራብ ኣፍሪካን ግና ነቲ ኣብ ጊኒት ዝተኸሰተ ዘይምርግጋእ ኮኒኖም ኣለዉ። ሚኒስትር ጉዳያት ወጻኢ ዩናይትድ ስቴትስ ብወገኑ ነቲ ዕልዋ መንግስቲ ብምውጋዝ ሕገ መንግስታዊ ዘይኮኑ ስጉምትታት ንሰላምን ምርግጋእን ዕድላትን ጊኒ ዝሽርሽር እዩ ክብል ኣጠንቂቑሎ። እስራኤል ሎሚ ሶሉስ ወታደራዊ ማዓስከር ሃማስ ኣብ ዝበለቶ ስፍራ ደብዳብ ነፈርቲ ከም ዝፈጸመት ኣፍሊጣ። ሰራዊት እስራኤል ኣብ ዝዘርግሖ መግለጺ እቲ ደብዳብ ዝተፈጸመ ድሕሪ ሃማስ ናብ ግዝኣት እስራኤል ዝለኣኾ መደናገሪ ባሉን ምዃኑ ጠቒሱሎ። በቲ ደብዳብ ነፈርቲ ዕላማ ዝተገብረ ኢንዱስትሪ ሮኬትን ማዓስከር ሰራዊትን ሃማስን ከም ዝኾነ እውን እቲ መግለፂ ሓቢሩሎ። ብዛዕባ ዝወረደ ጉድኣት ኣብ ልዕሊ ህይወት ሰብ ግና ዝተዋህበ ጽጹይ ሓበሬታ የለን። ኣብ ደቡብ ኣፍሪካ ብሰንኪ ኮቪድ-19 በዝሒ ትምህርቶም ዘቋረፁ ተምሃሮ ብ3 እጥፊ ከም ዝወሰኸ ሓደ መጽናዕቲ ኣረጋጊጹ። ሰበስልጣን ትምህርቲ ንመኽሰብ ዘይቆሙ ትካላትን ድማ ነቶም ካብ ትምህርቶም ዝወኸሩ ተምሃሮ ናብ መኣዲ ትምህርትን ክምለሱ ጻዕሮም ይቕጽል ኣሎ። ኮቪድ-19 ዘስዓቦ ኣሉታዊ ጽልዋ ዘጽንዐ ሃገራዊ መስርሕ 500,000 ተምሃሮ ደቡብ ኣፍሪካ ሎም ዘበን ትምህርቶም ከም ዘቋረፁ ኣረጋጊጹ። ቅድሚ 3 ዓመት ኣብ ደቡብ ኣፍሪካ 230,000 ተምሃሮ ተመሳሳሊ ዕፃ ኣጓኒፍዎም ከም ዝነበረ እውን እቲ መጽናዕቲ ጠቒሱሎ።
መናእሰይ ትምህርቶም ሰቋረጹ ዕጾኦም ኣብ ጉጅለ ዕዋሎ ምሕቋፍ ሓሽሽ ምጥቃም ደቂ ኣንስትዮ እንተኮይነን ድማ ግህሰት ይፍጸመን ወይ ክጸንሳ ከም ዝግደዳ እቲ መጽናዕቲ ኣርዮ ኣሎ። ዕጡቓት ጣልባን ነቶም ኣብ ዝተፈላለዩ ዞባታት ካቡል ናብ ሰልፊ ተቃውሞ ዝወፁ ሰባት ተኪሶም በቲኖሞም። እቲ ዝተኻየደ ሰልፊ ነቶም ንመላእቲ ሃገር ዝሓለፈ ወርሒ ዝተቆጻጸሩ ምንቅስቓስ ጽንፈኛ ሙስሊማውያን ዝተቃልሐ ድምፂ እምቢታ እዩ። ሓደስቲ ኣመሓደርቲ ኣፍጋኒስታን መንግስቲ ገና ኣይቆምን ዘለዉ ብዙሓት ሰባት ገና ቅድሚ 20 ዓመታት ነታ ሃገር የመሓድሩ ዝነበሩ ጨካንን ረጋፅን ስርዓት ጣሊባን ክድገም እዩ እናበሉ ይፈርሑ። እንተወሓደ ኣብ 3 ዝተፈላለዩ ከባቢታት ናይ ተቃውሞ ሰልፊ ተኻይዶም ኣለዉ። ከምዚኦም ዝበሉ ሰልፍታት ኣብ ግዜ ሕሉፍ ስርዓት ጣሊባን ዘይሕሰብ እዩ ነይሩ። ሚኒስትር ወፃኢ ኣሜሪካ አንቶኒ ብሊንከን ከምኡውን ሚኒስትር መከላኸሊ ኣሜሪካ ሎይድ ኦስትን ሎሚ ሰሉስ ምስ ቃታራውያን መዘንኦም ተዘራሪቦም ብዛዕባ ኣሜሪካውያንን ኣፍጋኒስታውያንን ካብ ሃገሮም ዝወፅሉ ካልኦት ጉዳያትን እዮም ተመኺሮም። ድሕሪ ናይ ክልቲኦም ወገናት ኣኼባ ትዊተር ዝጸሓፉ ብሊንከን ኣማይት ኣሜሪካውያንን ኣሽሓት ኣፍጋናውያንን ካብ ኣፍጋኒስታን ንኽወፁ ኳታር ንዝነበራ ተራ ከም ዝነኣዱ ገሊጾም አንቶኒ ብሊንከን ቀጻላይ ዑደቶም ጀርመን ኮይና ኣላ። ከምኡውን ምስ ሚኒስትራት ንኣፍጋናውያን ከዕቆባ ዝወሰና 20 ሃገራት ክራኸቡ መደብ ኣለዎም። ናይ ዩናይትድ ስቴትስ ፕሬዚደንት ጆ ባይደን ሓያል ንፋስን ብርቱዕ ዝናብን ዝሓዋወሰ ኩነት ኣየር ኣይዳ ንክፍላት ሃገራት ኒውዮርክን ኒውጀርስን ዘውረደለን ጉድኣት ብዓይኖም ንምዕዛብ ናብቲ ከባቢ ተበጊሶም። ባይደን ትማሊ ሶኒ ንክልቲአን ክፍላት ሃገራት መደጎሚ ዝኾን ገንዘብ ንኽልቀቐለን ፈቒዶም እዮም። እቲ ገንዘባዊ ደገፍ በቲ ጉድኣት ንዝተለከሙ ትካላት ንግድን ውልቀ ሰባትን ንምሕጋዝ ክውዕል እዩ። እቲ ቦቡላ ዛጊድ ኣብ ኒውዮርክን ኒውጀርስን 50 ሰባት ኣብ ሉዚያና ድማ 12 ሰባት ቀቲሉ ኣሎ። ኣብ መወዳእታ ዜና ፔሌ ናይ ኩዕሶ እግሪ ንጉስ ብራዚላዊ ፔሌ ኣብ መዓንጥኡ ንዝማዕበለ ጥረ ነገር ንምእላይ መጥባሕቲ ከም ዝተገብረሉን ኣብ ህዱእ ኩነታት ከም ዝርከብን ምንጭታት ገሊጾም። 80 ዓመት ዝዕድሚ ፔሌ ኣብ ማሕበራዊ ሚድያ ኣብ ዘርግሖ ሓበሬታ እቲ ኣብ ሆስፒታል ኣልበርት ኣይንስታይን ሳኦ ፓውሎ ዝተፈጸመ መስርሕ መጥባዕቲ ኣዝዩ ዕወት ነይሩ። ካብ ክፍሊ ጽዑቕ ክንክን ኣብ ክፍሊ መዕረፊ ሎሚ ሰሉስ ክወፅየ ኢሉ ኣሎ። ሓኻይም ፔሌ ብወገኖም እቲ ካብ መዓንጣ ፔሌ ዝወፀ ጥረ ነገር ወይ ከዓ ቲዩመር ናብ ክፍሊ ምርመራ ተላኢኹ ኣሎ ኢሎም ኣለዉ። ዜና ተፈጺሙ። ነመስግን በትረን ዜና እዚ ሬድዮ ድምፂ ኣሜሪካ እዩ። ናብ ፈላማይ ጸብጻብ ክንሓልፍ ኣብ ሰሜናዊ ኢትዮጵያ ዘሎ ግጭት ኣብ ዝሰፍሓሉ እዋን ኣብ ክልላት ኣምሓራን ዓፋርን 300,000 ክፈናቐሉን 1.7 ሚልዮን ናብ ጥሜት ገጾም ክኸዱን ኣገዲዱ ኣሎ ክብል ፕሮግራም ምግቢ ዓለም WFP ኣፍሊጡ። ኣብዚ ዓመት ን12 ሚልዮን ተጸበይቲ ንምሕጋዝ ተወሳኺ ገንዘብ ከም ዘድልዮን ተማሕፂኑ ኣሎ። ኣብቲ ብኩናት ዝተሓመሰ ትግራይ ዘሎ ሕፅረት ምግቢ እውን እናኸፍአ ምኻዱ ቀፂሉ ኣሎ ይብል ፕሮግራም ምግቢ ዓለም። ኣብ ክልል ዓፋር ብሰንኪ ቢሮክራሲያዊ ማሕለኻታትን ካሊእ ጸጋማትን ጠጠው ኢለን ከም ዝቐነያ ዝገለጸ ወሃብ ቃል WFP ቶምሶን ፍሪ ገለ መካይን እውን ብነበርቲ እቲ ከባቢ ከም ዝተጠቕዓን ከም ዝተዘረፋን ተጠቒሱሎ ወይ ድማ ጠቒሱሎ። እስክንድር ፍሬውን ሊዛ ሽሌንን ዝለኣኽብዎ ጸብጻብ ተወልወለ ገብርኤል ጠሜሩ ከቐርቦ እዩ። ኣብዚ ወርሒ እዚ WFP ናብቶም ምስ ክልል ትግራይ ዘዋስኑ ከባቢታት ህጹጽ ረድኤት ምብጻሕ ጀሚሩ ኣሎ። ምስ ፌደራልን ክልላውን መንግስታት ብምውህሃድ ኣብ ዓፋር 530,000 ኣብ ኣምሓራ ድማ 250,000 ሰባት ህጹጽ ረድኤት ከብጽሓሎም ይሰርሕ ኣለኹ ይብል ፕሮግራም ምግቢ ዓለም። ብኻል ወገን ኣብ ትግራይ ዘሎ ውሕስነት ምግቢ እናሓመቐ ብምኻዱ ንድልየት 5.2 ሚልዮን ተጸበይቲ ንምዕንጋል ምስ መሻርክተይ ኮይነ እሰርሕ ኣለኹ ይብል WFP። ክሳብ ትማሊ ንኽልተ ሰሙን ዝኸውን መካይን ረድኤት ናብ ትግራይ ብዘይምእታወን ኩሉ ቀረባትና ተጸንጭቑ እዩ ነይሩ ዝብል WFP ሕጂ ግን 3,500 ሜትሪክ ቶን ዝጸዓና ልዕሊ 100 ናይ ጽዕነት መካይን ትግራይ ከኣትዋ ምኽኣለን ኣፍሊጡሎም። እተን ቃፍላይ ብሰላም ትግራይ ከኣትዋ ፌደራልን ሰበስልጣን ክልል ዓፋርን ዘረኣይዎ ምትሕብባር ድማ
ፕሮግራም መግቢ ዓለም WFP ሞጊሱሎም እዚ ከምዚ ኢሉ እንከሎ ወሃቢ ቃል WFP ቶምሰን ፊሪ ኣብ ክልል ትግራይ ዘሎ ተጸባይ መግቢ ክበጽሖ እንተኾይኑ በብመዓልቱ 100 መካይን ክኣትዋ ኣለወን ኢሉ ንVOA ኣብ ክልል ዓፋር ብሰንኪ ቢሮክራሲያዊ ማሕለኻታትን ካልእ ጸገማትን ጠጠው ኢለን ከም ዝቐንያ ዝገለጸ ቶምሰን ፊሪ ገለ መካይን እውን ብነበርቲ ተኸባቢ ከም ዝተጠቕዓን ከም ዝተዘርፋን ጠቒሱሎም ኣቐድም ኣቢለን ናብ ትግራይ ረድኤት ከብጽሓ ዝኸዳ 72 መካይን ኣይተመለሳን ዝብል ጸብጻብ መንግስቲ ግን ምስ መሻርክቶም ኮይኖም የጻሪዎ ከም ዘለው ኣብ ኢትዮጵያ ሓላፊት ኮሚኒኬሽን ፕሮግራም መግቢ ዓለም ክሌር ኔቪል ንቪኦኤ ተዛሪባላ ሚኒስተር ሰላም ኢትዮጵያ ሙፈሪያት ከሚል ኣቐድም ኣቢላ እተን ዘይተመልሳ መካይን ኣብ መዓላ ኩናት ከም ዘይወዓላ ክረጋገጽ ንደሊ ኢና ኢላ ነይራ ኣብ WFP ዳይሬክተር ምብራቕ ኣፍሪቃ ሚካኤል ዳንፎርድ ብዛዕባ እቲ ረድኤት ናብ ክልል ትግራይ ንምሕላፍ ዝተገብረ ምውህሃት ክገልጽ ከሎ እቲ ምትሕብባር ክቕጽል ኣለዎ እንተዘይኮነ ግን ሚልዮናት ናብ ዝገደደ ዓዘቕቲ ጥሜት ክጥሕሉ እዮም ኢሉሎም ኣስዒቡ ኣብ ክልላት ኣምሓራን ዓፋርን ክንበጽሓሎም ንደሊ ዘለና ኣስታት 4 ሚልዮን ሰባት ተወሳኺ ባጀት እንተዘይረኺብና ራሽን ክነጉድል ወይ ድማ ክነቋርጽ ክንግደድ ኢና ኢሉሎም ኣብ ኢትዮጵያ ብደረጃ ሃገር ልዕሊ 13.6 ሚልዮን ሰባት ውሕስነት መግቢ ከም ዘይብሎም ዝገልጽ WFP ንሱ ድማ ብምኽንያት ዝተናውሐ ደርቂ ውሕጅ ወራር ኣንበጣ በረኻ ዘይምርግጋ ዕዳጋ ናህሪ ዋጋ ለበዳ ኮቪድ-19 ምስቲ ኣብ ሰሜን ኢትዮጵያ ዘሎ ግጭት ተደሚሩ ነቲ ኩነታት ከም ዘጋደዶ ይገልጽ በዚ ድማ ኣብ ዝቕጽላ 6 ኣዋርሕን ክንዩን ዝኸውን ምላሽ ንምሃብ ተወሳኺ $426 ሚልዮን የድልየንሎ ይብል WFP ክንቕጽል ናብቲ ኻልኣይ ጸብጻብ ኣብ ክልል ትግራይ ንልዕሊ 1 ዓመትን 6 ኣዋርሕን ተቋሪጹ ዝነበረ ትምህርቲ ንምጅማር ኣብያተ ትምህርቲ ምዝገባ ከም ዝጀመራ ተፈሊጡ ሙልጌታ ጽባሃ ኣብ ከተማ መቐለ ንተምሃሮ መምህራንን ወለድን ኣዘራሪቡ ዝለኣኾ ጸብጻብ ኣሎ ብምኽንያት ለበዳ ቫይረስ ኮሮና ኣብ ወርሒ መጋቢት 2012 ኣብ ትግራይ ተቋሪጹ ዝጸንሐ ከይዲ መምሃር ምስትምሃር ይዛዘም ኣብ ዘሎ ዓመት 2013 እውን ብምኽንያት ኩናት እንተይተኻየደ ተሪፉ ተምሃሮ ትግራይ ኣፍ ደገ ቤት ትምህርትን ከይረገጹ ንልዕሊ 1 ዓመትን መንፈቕን ድሕሪ ምጽናሕ ይመጽእ ኣብ ዘሎ ሓድሽ ዓመት ትምህርቲ ከም ዝጅመር ቢሮ ትምህርቲ ክልል ትግራይ ገሊጸሎም ፍስሓ ደስታ ዓለም ትምህርቲ ንምቕጻል ከም ዝተመዝገበ ይዛረብ ተምሃራይ 7ይ ክፍሊ ምዃኑ ዝገለጸ ፍስሓ ትምህርቲ ተዘይቋረጽ ነይሩ ኣብዚ ሕዚ እዋን 9ይ ክፍሊ ክበጽሕ ነይሩ ይብል ትምህርቲ ክጅመር እዩ ስለ ዝተባሃለ ድማ ከም ዝሕጎሶ ይገልጽ 9ይ ክፍሊ ልምሃር ነይረ ብጦርነት ናብ ኮሮና ትምህርቲ ስለተቋረጸ ብጦርነት ተረብሽና ነርና ብጣዕሚ ተረብሽና ነርና ወታደራት ገለት ባልታሎ ቃብ ጣዕሚ ናልኻ ፍርሒዩ ለአቴካ አየር ገለት መጽሳሎ አው ፍርሒዩ ለአቴካ ሰብቱ ዋጋት ሃሊ ገደል በቃ ጭንቅ ለአቴካ ርስኻ ገለ ትምህርቲ ምጅማር ብጣዕሚ ደስ ይልና ሰላም ብምዃን ዓድናለ ደስ ይልና መምህር ቢንያም ተስፋይ ዝተባሃሉ ቦገኖም ኣብ ትክልል ከም ዘለዎ ኩሎም ሰራሕተኛታት መንግስቲ ንሶሙን መሃያ ካብ ዘይክፈሎም 3 ዋርሕ ከም ዝሓለፈ ይገልጹ ኮይኑ ግና መሃያ ዋላ ተዘይተኸፈለና ነተምሃሮ ቀጻል ዕድል ብምሕሳብ ዝከኣለና ኩሉ መስዋዕትነት ምኽፋል ይጅመርዩ ኣብ ዝተባሃለ ከይዲ ትምህርቲ ክነምህር ኢና ኢሎም ኣብ ትግራይ ዘሎ ጸገም ርኢኻ ኣና ደሞዝ ዘይተኸፈለና ንብለን ሕጂ ጥራሕቲ ዘሎ ህዋሁ ሰላም ይኹን እምበር ተምሃሮ ዝምዝግቦም ኣለና ሕጂ ኣብቲ ዝተባሃለ ግዜ መንግስቲ ብስፋዶ መሰረት እንድሕር ኣብቲ እዋን ዝደለና ይመጽየምና ንሕና ንደሞዘይ ንገለይና ንብለሉ ነገር የለን እንት ሕብረተሰብና ከነገልግል ድልዋት ኢና ዘለና ኣብ ዘምህርዎ ቤት ትምህርቲ ድማ ተምሃሮ ይምዝገቡ ከም ዘለው እዮም ዝተዛረቡ ወይዘሮ አበበቻ ተኽልቲ ዝተባሃላ ወላዲት ብወገነን ክልተ ተምሃሮ ደቂ ከም ዘለውን ብምሕባር ብምኽንያት ለበዳ ቫይረስ ኮሮናን ኩናትን ዝተቋረጸ ትምህርቲ ኣብ ልዕሊ ስነ ልቦና ቆልዑ ጽዕንቶ ኣሕዲሩ ይብላ ዝነበረ ትራማሲ ከመይ ገይሩ ከቀጽሎም ይኽእል ትምህርቲ ዝብል ሓሳብ ግን ኣለኒ ምኽንያቱም ዞም ቆልዑ እዚኦም ኣብ ገዛ ተዓጽዮም ብዛዕባ ጦርነት ጥራሕ ኩሉ ነገራት ዝነበረ ኩነታት ብዛዕባ ጥሜት እዩ ኣብ ሚድያታት ይኹን ኣብ ጎረባብቲ ይኹን ምሳዕርክቶም ዘውግዕዎ ወግዕታት ይኹን ኩሉ እቲ ኔጌቲቭ ጥራሕ ዝኾነ እዩ ኣእምሮኦም ዓብሊልዎም ጸኒሑና ከይዶምስ ከመይ ቢሎም እዮም ኮፕ ኣብ ክገብሩ ኣብቲ ትምህርቲ ቤት ዝብል ስግኣት ግን እኒአኒ እዩ መጀመርያ ቶም ተምሃሮ
መረጋግዒ ዝኾነ ኦሪየንቴሽናት ተዋሂብዎም ዘሎ ኩነታት ማለት ነቶም ቆልዑ ብዝምጥን መልክዑ ዝኾነ ነገር ተሰሪሑ ትምህርቲ ቀፂሉ ኣብ ትድግብኦም ክበፅሑልና ኢልና ንምንየሎም ሕዚ ድማ ትምህርቲ ክጅመር ስለ ዝተባሃለ ከም ዝሕጎሰን እየን ዝዛረባ ምክትል ርእሰ መምህር ቀዳማይ ብርኪ ቤት ትምህርቲ ቅሳነት ከተማ መቐለ ዝኾና መምህር ዓይና አለም ደጀኔ ብወገነን ኣብዚ ሕዚ እዋን ቤት ትምህርትን ማእኸል ተመዛበልቲ ከም ዝኾነ ገሊፀን እቶም ተመዛበልቲ ናብ ካሊእ ማዕረፊ ክውሰዱ እዮም ተባሂሉ ከም ዝተነገረን ድማ ሓቢረን እየን እቲ ቤት ትምህርቲ ብዙሕ ዝጎደልዎ ናውቲ ትምህርቲ ከም ዘለው ዝገለጻ መምህር ዓይና አለም እቶም ጉድለታት ምስ ማሕበረሰብ ብምትሕባር ንክነምህር ንሰናዳ ኣለና ብምባል ተዛሪበን ኣብቲ መጀመርታ እዋን እዚ ሓሳብ ዝቀርበሉ ተሎ ብጣዕሚ ሕጉስ ይኮይን ትመምህር እንዲያም ትመምህር ክሳብ ሕዚ መሃያ ተኸፈለን ናይ ሰለስተ ወርሒ ከምኡ ኮይኑ እውን ነቲ ሓሳብ ብልቢ ተቐቢልዎ ክሳብ ሕዚ ባዕሉ ከምዚ እንኳዕ ናብዚ ውቃዕና እምበር ብእግርና እውን ተመላሊስናስ ክንሰርሕ ንኽእል ኢና ወላት ማቴሪያል ናይ ቤት ትምህርቲ ክትሪኦ ተለኻ ከዓ ዓንዩ እቲ ወንበራት ኩሉ ነገር ናይ ከይዲ ምምሃር ምስትምሃር ናውትታት ባዲሙ እዩ ምስ ተፈናቐል ዝነበረ ወፍቲ ቤት ትምህርትና ማለት እዩ ወላት ወላዲ ሕዚ ትሪኦ ተለኻ መንፈስ ወላት ኮፍ መበሊ ባዕሉ ሕድሕድ ውላድና ኮፍ መበሊ ሂብና ንሰድድና ዝብል መንፈስ እዩ እቲ መንፈስ ናይ ተወላዲ ይኹን ናይ ተመምህር ግን ብሓፈሻ ክትሪኦ ተለኻ በቃ ደስ ዝብል መንፈስ እዩ ዘሎ نحاس 25 2013 ዓመተ ምህረት ምዝገባ ተምሃሮ ከም ዝተጀመረ ዝገለጻ መምህር ዓይና አለም ክሳብ 9 መስከረም 2014 ዓመተ ምህረት እቲ ምዝገባ ከም ዝቅጽል ሓቢረን እየን ንድምፂ ኣሜሪካ ሙልጌታ ጽቡሃ መቐለም ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ ትሰምዑ ኣለኹም ዝኸበርኩም ሰማዕቲ ሕዚ ድማ ናብ መደብ ኣሜሪካና ናይ ፕሮግራም መዘኻኸሪ መልእኽቲ ለውጢ ፈነወ ሳተላይት መስመር ሬድዮ ድምፂ ኣሜሪካ ናብ ኢትዮሳት ይሰጋገር ኣሎ ናይ ቀርኒ ኣፍሪካ ናይ ሬድዮ ብቴሌቪዥንን ናይ ቴሌቪዥንን ፈነወ ትግርኛ ኣምሓርኛ ናይ ኣፋን ኦሮሞን ጋቢናን ቪኦኤ ሰማዕትናን ተመልከትናን ካብ ሶኒ 3 መስከረም 2014 ዓመተ ምህረት ወይ 13 መስከረም 2021 ጀሚሩ ካብ ስሩዓት ሓጸርቲ ማዕበላት ሬድዮ መስመራትና ብተወሳኺ ብሳተላይት ኣብዞም ዝስዕቡ ክትረኽቡና ኢኹም ቪኦኤ ጋቢና ሕዚ እውን ኣብ ኢትዮሳት ይርከብ ኣብ ቪኦኤ ኢትዮ ቻናል NSS ሰረዝ 12 ኢትዮሳት ኣብ ቨርቹዋል ቻናል 547 ዲግሪ ዌስት ናይ ቨርቹዋል ቻናል ሲስተም መፍለይ ቁጽርታት VC/SID ንናይ ኢትዮጵያ ተመልከትናን ሰማዕትናን 6230 ናይ ሶማልያ 6231 ንኬንያ 6232 ንቪኦኤ 24 ተኸታተልቲ 6233 ከምኡውን ንቪኦኤ ቲቪ ኣፍኔት HD ቲቪ MC ሰረዝ 06 ተመልከትና 6229 እዮም ዝርዝር መስመራት ፈነወታትና ካብ ዌብሳይትናን ማሕበራዊ መራኸቢ ገጻትናን እውን ክትረኽብዎ ትኽእሉ ኢኹም ድምፂ ኣሜሪካ እዚ ሬድዮ ድምፂ ኣሜሪካ እዩ ቅድም ኢሉን ዝተፈጥረ ጌጋ ናይ ቴክኒክ ጌጋ ይቕሬታ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ ኢኹም ትሰምዑ ዘለኹም ዝኸበርኩም ሰማዕቲ ሕዚ ድማ ናብ መደብ ኣሜሪካና ክንሓልፍ ናይ ሎም መደብ ኣሜሪካና ንጉዳይ ደቀባት ኣሜሪካ ዝጠመተ እዩ ደቀባት ኣሜሪካ ክንድቲ ዝወረዶም በደል ዝዳረግ ኣፍልጦ ከም ዘይረኸቡ እዮም ዝምግቱ መንግስቲ ወግዓዊ ይቕሬታ ከም ዝሓተተን ኣዋጅ ከም ዘሕለፈን ደኣ ይሞግት እምበር ብዓይኒ እቶም ደቀባት እኹል ኣይነበረን ኣይኮነን እውን ስለ ሲሲሊ ሂላሪ ንዘዳለወቶ ጽሑፍ ኣብርሃም ተስፋሉ ተርጊምዎ ኣሎ ምኒኣፍ ወርቂ ክተቕርቦ እያ ኣብ ኣዋጃት ኣሜሪካ እንተወሓደ ሓንቲ ምስቲ ቀንዲ ኣርእስቲ ዘይትኸይድ ዓንቀጽ ክትህሉ ልሙድ እዩ እዛ መብዛሕትኡ ግዜ እኹል ኣቓልቦ ከይረኸበት እትስገር ዓንቀጽ ንኣመምቲ ሕጊ ንምሕጓስ ወይ ድማ ንበይና ከም ኣዋጅ ክትቀውም ስለ ዘይትኽእል እዩ
ኣብ 2010 ዝሓለፈ ድሒሩ ህዝባዊ ሕጊ 111 ብዝብል ዝጽዋዕ ኣዋጅ እምበኣር ሓንቲ እኹል ኣቓልቦ ከይረኸበት ዝሓለፈት ዓንቀጽ ኣጠቓሊሉ ነይሩ። እቲ ዓንቀጽ ኣብ ልዕሊ ደቀባት ኣሜሪካ ንዝወረደ ንታሪኻዊ ዓመፅ ይቕሬታት ተሓትት እያ። እቲ ብላዕለዋይ ባይቶ ማለት ሰነት ኣብ ታሕሳስ 2009 ጸዲቑ ኣብ 2010 ብፕረዚደንት ባራክ ኦባማ ዝተፈረመ እሞ ዳሕራይ ሕጋውነት ዝለበሰ ኣዋጅ ንዓመታት ዝኸደ ኣድልዎ፣ ዝንቡዕ ፖሊሲ፣ ጥሕሰት ኣብ ልዕሊ ባህልን መንነትን ብምእማን ንደቀባት ኣሜሪካ የቕሬታ ዝሓትት እዩ። እታ ናይ የቕሬታ ዓንቀጽ ኩሉ እቲ እንደልዮን እንጽበዮን ተጠቓልልያ ይብል ካብ ደቀባት ዓሌት ዩሺ ዝኾነ ዶክተር ንጅል ቢግፖንድ። ዶክተር ቢግፖንድ ምስ ኣባል ባይቶ ካንሳስ ዝኾነ ሳም ብራውን ባንክ ባይቶ ኣሜሪካ ወግዓዊ የቕሬታ ዝሓተሉ መንገዲ ኣብ ምስራሕ ይጸኒሑ። እቲ ዝጽበዮ የቕሬታ ምስ ሓለፈ ግን ብኸምቲ ዝሓሰቦ ስለ ዘይኮነ ሕጉስ ኣይኮነን። እቲ ምኽንያት ድማ እቲ ዓንቀጽ ኣብ ካልእ ናይ ምክልኻል ዝምልከት ኣዋጅ ተጠቓሊላ ምውፃእን ንበይና ከም ሕጊ ዘይምስፈራን ቀንዲ ቅሬታ ዶክተር ቢግፖንድ። እቲ ዓንቀጽ በቲ ኣብ ልዕሊ ደቀባት ኣሜሪካውያን ዝተፈጸመ ግፍዒ ፕረዚደንት ኣሜሪካ ወግዓዊ የቕሬታ ክሓትት ከም ዘለዎ እውን ትጠቅስ እያ። እንተኾነ እቲ ዓንቀጽ ኣብ ዓብዪ ፈጺሙ ዘይምልከተ ኣዋጅ ተቐቢራ ምውፅኣ ዋላቶም ዝምልከቶም ደቀባት ኣሜሪካ እውን ከም ዘይፈልጥዋን ዘየስተውዕሉላን ዶክተር ቢግፖንድ ይሕብር። ስለዚ እምበኣርዮም እቶም ኣበገስቲ ናይቲ ዓንቀጽ እኹል ኣቓልቦ ሞታን ክረክብ ኣብቲ ወግዓዊ ጽምብል ዝግበሮ ሮዝ ጋርደን ናይ ህንፃ ቤተ መንግስቲ ዋይት ሃውስ ክኸውን ዝጽበዩ ዘለዉ። ንዕኡ ድሪኺት ንምግባር ከዓ የቕሬታ ብዝብል ኣርእስቲ ሰፊሕ ጎስጓስ ጀሚሮም ኣለዉ። ከም ኣካል ናይቲ ዝካየድ ዘሎ ጎስጓሳት ኣብ ልዕሊ ደቀባት ኣሜሪካ ንዝተፈጸመ ግፍዒ ዘንጸባርቕ ስራሓት ቪድዮ ምዝርጋሕ እውን ይርከቦም። መንግስቲ ኪንዮ ናይ ጽሑፍ የቕሬታ ክኸይድ ከም ዘለዎ ዝምጉቱ እውን ኣለዉ። ኣብ ክንድኡ ኣብቲ ሕጂ ዝርአ ዘሎ ኣድልዎ ብምትኳር ዳግም ዝሕደስሉ መንገዲ ምንዳእ እዩ። ምስ ካልኦት ኣብ ልዕሊ ደቀባት ከቢድ ግፍዒ ዘውረዳ ብምንጽጻር ኣሜሪካ ነቲ ጉዳይ ወግዓዊ ኣፍልጦን ግቡእ ካሕሳን ኣብ ምሃብ ድሒራ ከም ዘላ እዮም ዝምግቱ ተመራመርቲ ናይቲ ዓውዲ። ካልእ እንተተረፈስ ኣብ ሮዝ ጋርደን ዝግበር ወግዓዊ የቕሬታን ጽምብልን ድማ እኹል ኣቓልቦ ክረክብ ከም ዝኽእል የመልክቱ። ብዘይካቲ ብመንግስቲ ዝግበር ወግዓዊ የቕሬታ ናይ ዳግመ ሕውየትን መደባት ነቲ ዝተፈጸመ በደላት ኩሉ ህዝቢ እውን ንኽፈልጦ ግቡእ ግንዛቤ ክሓድርን ሰፊሕ ሸፈነን ጎስጓሳትን ክግበረሉ ከም ዝደልዩ ድማ ይዛረቡ ተጣበቕቲ። ኣብዚ መዳይ ቀዲማ ብምንጽጻር እትርአ ካናዳ እያ። ኣብ 1998 ዘሕለፈቶ ወግዓዊ ናይ የቕሬታ መግለጽን ንዳግመ ሕውየት ደቀባት ዝውዕል በጀትን እውን ፈሊኣ እያ። ብመሰረት እቲ ኣዋጅ ንመደንፊዕ ደቀባት ካናዳ ዝውዕል $350 ሚልዮን በጀት መንግስቲ ሰሊዑ። እቲ ገንዘብ ኮሚሽን ሓቅን ዕርቅን ብምቋም ንደቀባት ተማሃሮ ኣብ ትምህርቶም ዝሕግዝን ኣወንታዊ ኣድልዎ ዝህብን እዩ። ኣውስትራልያን ኒውዚላንድን እውን ኣብ ልዕሊ ደቀባት ብዝወረደ ግፍዒ ወግዓዊ የቕሬታ ሓቲተን እየን። ኒውዚላንድ ኣብ 1998 ኣብ ልዕሊ ህዝቢ ማዕሪ ንዝተገብረ ምምንዛዕ መሬትን በደልን ወግዓዊ የቕሬታ ሓቲታ ነይራ። ቀዳማይ ሚኒስትር ኣውስትራልያ እውን ብተመሳሳሊ ኣብ 2008 ንደቀባት ወግዓዊ የቕሬታ ሓቲቶም ነይሮም። ኣሜሪካ እውን ኣብ ካልእ ጉዳያት ወግዓዊ የቕሬታ ካብ ምሕታታ ያብኮረትን። ንኣብነት ኣብ ካልኣይ ኩናት ዓለም ኣብ ልዕሊ ጃፓን ዝተፈጸመ መጥቃዕቲ ኒውክሌራዊ ኣጽዋር ከምኡውን ኣብ 1893 ንንግስነት ሃዋይ ኣብ ምዕላው ዝተጻወተቶ ተራን ካልእ ኣጋጣሚታትን የቕሬታ ሓቲታላ። እቲ ንብዙሓት ስግን ጥር ኮይኑ ዘሎ እምበኣር ኣብ ልዕሊ ደቀባት ኣሜሪካ ንዝተፈጸመ በደል ብወግዒ ምቕባል ክሳብ ክንዲዚ ምድንጓይን ምዝሕታሉን እዩ። በበይኖም ሓገግቲ ኣካላት ኣሜሪካ ኣብ ልዕሊ ደቀባት ንዝፈጸመቶ ግፍዒ ብግቡእ ክትምርምሮን ዝግብኦ ካሕሳ ክትከፍልን ደጋጊሞም ይፈትኑ ዳ እምበር ክሳብ ሕጅስ ዝግብኦ ኣቓልቦ ኣይረኸበን። ፕሬዚደንት ባይደን ነዚ ጉዳይ ዝግብኦ ኣቓልቦ ክህብዎን እቶም ግፍዒ ዝወረዶም ድማ ባዕላቶም ንቕድሚት መጺኦም ዛንተኦም ክነግሩን እዩ ዘሎ ምሕጽንታ ኣብቲ ጉዳይ ዝሰርሑ ዘለዉ ኣካላት። ናይ ፕሮግራም መላለይ
ኣብዚ ዝመጽእ ቀዳመ ሰንበት መበል 10 ዓመት 11 መስከረም ወይ ከዓ ሰፕተምበር 11 ዝዝክር መደብ ከነዳልዩ ኢና። ሰማዕትና እውን ብዛዕባ ዛዕለት እዚኣ ተዘክሮታትኩም ከተካፍሉና ንዕድመኩም። ብድምፅኩም ቀሪፅኩም ክትልእኹልና እንተደሊኹም ብናይ ኢሜይል ኣድራሻና horn@voanews.com ኢልኩም ለኣኹልና ወይ ከዓ ስልኪ ብምድዋል 222-255-9942 ናይ ውሽጢ መስመር 15 ክትሓድጉልና እውን ትኽእሉ ኢኹም። ከምኡውን ብፌስቡክ VOA ትግርኛ ክሳብ 5 ለኣኹልና ኢኹም። ካብዚ ብተወሳኺ ካብ ስቱድዮ ደው ኢልና ንኽንቅበለኩም ድልየት ዘለኩም ሰማዕትና ቁፅሪ ስልክኹም ብኢሜይልን ብፌስቡክን ኣቢልኩም ለኣኹልና። ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ። እዚ ሬድዮ ድምፂ ኣሜሪካ እዩ። ሰማዕትና ቀጺሉ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ ክንበብ እዩ። መንግስቲ ኣሜሪካ ንሓለቓ ስታፍ ሚኒስተር ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ምስ ኣብ ትግራይ ብመንገዲ ሰራዊት ሓይልታት ምክልኻል ኤርትራ ንዝወረደ ግፍዒ ኣመልኪቱ ማዕቐብ ገይሩሉ ኣሎ። ብመሰረት ተዋሂቡ ዘሎ ውሳኔ ጉዳይ ጀነራል ፊሊጶስ ብኣህጉራዊ ኣዋጅ ማግኔቲክስ አንቀጽ 13818 ክምርመር ዝውስን እዩ። እዚ ዝተጠቕሰ ኣዋጅ ንሰብኣዊ ግፍዕን ብልሽውናን ኣመልኪቶም ብዜጋታት ወጻኢን ዝተፈጸሙ በደላት ዝምርምር እዩ። ኣብ ትሕቲ ትእዛዝ ጀነራል ፊሊጶስ እምበኣር ሰራዊት ኤርትራ ኣብ ኢትዮጵያ ጾታዊ ዓመፅ፣ ግፍዒ፣ ቅትለት ሲቪላውያን ዜጋታት ምብራስን ምርሳይን ውልቃዊ ንብረት ገይሮም እዮም። ብመሰረት ሓበሬታት ተመዛበልቲ ሰራዊት ኤርትራ ኮነ ኢሎም ኣብ ልዕሊ ተወላዶ ትግራይ በደል ኣውሪዶም እዮም። ንውሽጣውያን ተመዛበልቲ ናብ መንበሪታቶም ተመሊሶም ሰላማዊ ናብሮኦም ከይገብሩ ብወገን ሓይልታት ምክልኻል ኤርትራ ክልከላ ከም ዘጓነፎም እውን ሓቢሮም። መንግስቲ ኣሜሪካ ነቲ ኣብ ልዕሊ ሰላማዊ ህዝቢ ዝተፈጸመ ቅትለት፣ ጾታዊ ዓመፅን ምምዝባልን ኣትሪሩ ይኹንን። ፈጸምቲ በደል ዝግብኦም ፍርዲ ክረኽቡ ድማ ይጽውዕ። ካልእ ንመንግስቲ ኣሜሪካ ኣሰካፊ ጉዳይ ኮይኑ ዘሎ ኣብ ወርሒ ሰነ ወፂኦም ድሕሪ ምጽንሖም ብዙሓት ኣሃዱታት ሰራዊት ምክልኻል ኤርትራ ዳግም ንትግራይ ኣትየን ምህላወን እዩ። ሚኒስትር ጉዳያት ወጻኢ ኣሜሪካ አንቶኒ ብሊንከን እውን ሰራዊት ኤርትራ ብህፁፅን ንኩሉ ግዜን ካብ ትግራይ ክስሕቡ ንመንግስቲ ኤርትራ ኣዘኻኺሮም ኣለዉ። ብሊንከን ኣስዒቦም እንኮላይ ኣብ ትግራይ ዘለዉ ሓይልታት ሓዊስካ ኩላቶም ኣብ ልዕሊ ሰላማዊ ህዝቢ ዘውርድዎ ዘለዉ ግፍዒ ደው ከብሉ፣ ረድኤት ናብ ደላይ ህዝቢ ክባጻሕ ዘይተገደበ መንገዲ ክኸፍቱ፣ ንኩናት ደው ከብሉን ንምቁራጽ ተጻብኦታት ከውሕስን ጸዊዖም። ኣብ ክፍሊ ገንዘብ ኣሜሪካ ሓላፊት ጉዳይ ናይ ወጻኢ ሃብቲ ዝኾና አንድሪያ ጋኪውን እቲ ኣብ ልዕሊ ጀነራል ፊሊጶስ ተወሲዱ ዘሎ ማዕቐብ ኣሜሪካ ግፍዒ እናተፈጸመ ስቕ ኢላ ከም ዘይተርኢ ምስክር ኢለን። መንግስቲ ኤርትራ ሓንሳብን ንሓዋሩን ሰራዊቱ ካብ ትግራይ ክስሕብ ድማ ጸዊዐን። ኩላቶም ተቐናቐንቲ ሓይልታት ተጻብኦታት ኣቋሪጾም ኣብ ዝባን ጠረጴዛ ክዛተዩውን ካልእ ምሕጽንታ እተን በዓልቲ መዝእ እዩ። ብሊንከን ብወገኖም ሕቡራት ሃገራትን ማሕበረሰብ ዓለምን ንዘላቒ ሰላም ኢትዮጵያ ክሰርሑ ጸዊዖም ክብል ናይሎም ርእሲ አንቀጽ ይድምድም። ሰማዕትና ቀጺሉ መርገጽ ሰማዕትና ንሎም ማዓንቲ ዘዳርመ መደባት እዚኦም እዮም ነይሮም። ጽባሕ ረቡዕ ክሳብ ረኸብ ድሓን ሕደር ዝብለኩም ምስ ኩሎም መሳርሕተይ ብምዃን ገብረ መድህንየ ሰላም ለይቲ።